ሰላም ሰላም ክቡራት ናይ ሓበሻ ሾው ተኸታተልቲ፣ ኣብ ናይ ሎማዓንቲ መደብና እዚኣ ዕድለይ ድኡ እንታይ ኢደ የሕድሮም እዞም ኣሽቁል ክእዱ። ትፈልጡ ዶ? ናብ ዝፈለሐ ጸባ። ክልል ውስጥ በርካቶች By the way. On the pimp gang with my pinky ring. ጠፊእኒ። ኣብቲ ናይ ፈጸጋ ዘይብል ናይ ልዋይ ባህሊ ጀመረ። ክንርኢ ኢና። ክሳብ መጨረሻ ሓቢርኩም ንክትጸንሑ እናተላበኹ፣ ተተመቺኩም ኣበረታትዑኒ። ሕዚ ናብ ናይ መጀመርያ ቪድዮና ከሕልፈኩም። ሁላችንም ጭንቅ ውስጥ ላለው ለአፋር ህዝብ ድምፅ ክቡራት ተኸታተልቲ፣ እዚ ትሪእዎ ዘለኹም ኣብ ክልል ዓፋር ዘጋጠመ ናይ እሳተ ጎመራ ሓደጋ እዩ። ናብ ብዝኸኣልናዮ መጠን እዚ ኣብ ብዝተፈላለየ እምነትና ብዘየገድስ ማለት እዩ፣ ናይ ፈጣሪና ምሕረት ንኽምለሰልና ንኽመፀልና ንማሕፀን ንለምን እየ ክብለኩም ዝኽእል። ኣብ ሶሻል ሚድያ እናተዘዋወረ ሪኢኹም ቀኒኹም ትኾኑ ኢኹም። እና እዚ እዩ ዝመስል ናይ እዚ ብጣዕሚ መፍርሒ ዝኾነ እሳተ ጎመራ ማለት እዩ። ያው እቲ ምንቅጥቃጥ መሬት እውን ከም ዝቐጸለ እዩ። ናብ ሎማዓንቲ ዘውግሕ እውን ኣብ ዝተፈላለዩ ከባብታት ኢትዮጵያ ምንቅጥቃጡ ከም ዝቐጸለን ብመጠኑ ብርትዕ ዝበለ ብጣዕሚ ሓያል ዝኾነ ልዕሊ 5.8 ሬክተር ስኬል ክዕቀን ዝኽእል ምንቅጥቃጥ መሬት ከም ዘጋጠመ እዩ ዝንገር ዘሎ። እና ብዝኸኣልናዮ መጠን መሓረና ፈጣሪና መሓረና እናበልና ንቐጽል ማለት እዩ። ሕዚ ኸዓ እስኪ በዚ ኣይነቋርጽን ኢና። ንእሽተይ ከዘናግዐና ዝኽእል ቪድዮታት ከዓ እስኪ ከሕልፈኩም። ዕድለይ ድኡ እንታይ ኢደ የሕድሮም እዞም ኣሽቁል ክእዱ ኣለኹ ኣነ። ኣቱም ህዝቢ ግዛዕ ገጥምኒ። ኣርባዕተ ሻዕ ድበሃል። ኣርባዕተ ሻዕ ድበሃል ሰብ ኣይፈትሐን። ጓል ራያ ኣርባዕተ ግዜ ሰብኣይ ፈቲሐ ኣለኹ፣ ምብርካት ኣብዮም ንመሓዝ ስኢነዮም እያ ትብለና ዘላ። እንታይ ይኾን ምስጢሩ? እስኪ ንርኣ። ንምንታይ ኢኺ ጓል ራያ መዓረይ ፍቕረኛ ንሃመይ ገብርና ሃም ንሕዝ ደየፀወኹና ገዛዕ ድብላኒ? ዋይ። ሃመ ገብርካ ምድድሓስ ማ ባዕለይ ደጨብጠ ክሕዝ ነበረ። ሃመ ገብርካ ድድሓስ ምዃን ጠፍእ እናዳኾነ ድዘይሃለላ እናድኻረብና ዝኹላ መዓልቲ ዓሳድታት። ባይ ዘ ወይ ናይ ሶሻል ሚድያ መምህራን ኩልና ፍቱሓት ኢና። ብዛዕባ ሓዳር ናውግዕ፣ ብዛዕባ ፍቕሪ፣ ብዛዕባ ህይወት፣ ህይወት ለይብልና ንባዕልና እኳ ህይወታውያን እንዳሃለናማ ድሕሪኡ ህይወት ኣብ ገብርኻ ኣብ ምምራሕ ናምህር። ወይ ናይናስ ፍሉይ ትምህርቲ እዩ። ናትና መምህርና እኮ ድብሕቱ እኮ እዩ። ጓል ራያ ከም ትብለና ዘላ ንባዕላ ኣርባዕተ ግዜ ፈቲሓ ኣላ ሰብኡት ማለት እዩ። ምብርካት ኣብዮም ኣለዉ፣ ክትሕዞም ኣይከኣለትን ማለት እዩ። እና ኣብ ሶሻል ሚድያ መፂና ናይ ባዕልና ህይወት፣ ናይ ባዕልና ሓዳር፣ ናይ ባዕልና ፍቕሪ ዘይብልና ንምንታይ ኢና ስለ ፍቕሪ ስለ ህይወት ክነምህር ንኽእል? ህይወታውያን እናሃለና ንምንታይ ኢና ስለ ህይወት ክነምህር ትብለላ ጓል ራያ። ብጣዕሚ እዩ ዝገርም። ኣነ ንእሽተይ ከስሕቐና ድዩ ዝኽእል ከገርመና ድዩ ዝኽእል? ያው እስኪ ሕዚ ኸዓ እስኪ ሓደ ሓውና እንታይ ይብለና ኣሎ? ናብ ሓደ ኩባያ ጸባ ናይ ላሕምሲ ክልተ ማንካ ሽኮር ከም ዝፍጠር ንርኣዮ እስኪ። ዶ ናብ ዝፈለሐ ጸባ ላሕሚ ክልተ ማንካ ሽኮር እቲና ምስ እንሕብሮ ጥዑም ጥዑም ከምፀለና። መጀመርያ ካሊእ ተጸቢኹም ትነብሩ ኢኹም ክቡራት ተኸታተልተይ። ካሊእ ዓይነት እንታይ እያ መድሓኒት ድዩ ተፈጢሩ ገለመለ ኢለ ኣነ ሰሚዐዮ፣ ግን ጥዑም እያ። እወ ክጥዕም እንታይ ደኣ እንታ ሓውና? ናብ ጸባሲ ሽኮር ተወሲኽናሉ ደኣ እሞ እንታይ ደኣ ክጥዕም እምበር እንታይ ደኣ፣ ግን ሸዊድኻና ደሓን። ሕዚ ኸዓ ማለት እዩ ሓውና ቲክቶክ ኣካውንተይ ተዓጽዩ ኢሉ ብዙሕ ኣሕዚንና እዩ። እስኪ ግን ትትርውዎ ኣለኹም ኣሕዋትና፣ ገሊኹም ኣሕዋትና ትትርውዎ ኣለኹም። እስኪ ንርኣዮማ እቲ ቪድዮ እንታይ ዓይነት ተረባ ከም ዝኾነ ማለት እዩ። By the way፣ ብ300 ቅርሺ ፓስፖርት ኣፕላይ ገይረን እስካዕ ካናዳ፣ ጣልያን፣ ማሌዥያ ዝበሃል ዓድታት ሞኪረ እየ። ብጣዕሚ በቃ ማለት ተንኣሰ ይሞክር ገለ ዝኾነ ኣሎ ሕጊ ይፈቕዶ ኣሎ በቃ። እና ኣነ ብስራት ክገብሮ ዝኽእል ገይረ እየ። በቃ ሕዚ ዋላ ካናዳ ከይደ ይሓግዝ፣ ኣብ ዓዲ ኮይነ ዌተር ሰሪሐ በቃ ክሓልፈለይ ክፅዕር እየ። ኣትሊስት ፅቡቕ ዝኾነ ፍቕሪ ኣለኒ። ኣነ ግን ዝብለኩም ኣሕዋተይ ማለት እዩ፣ ንብስራት እንታይ እዩ ክንድዚ ዝኣክል ከምኡ ጭጭ እኮ ኢልኩም ኣይንፋታሕን ኢልኩሞ። ዋ፣ እንታይ ዘይገበረ እዩ ዝሓውና? ይኣኽለኩም ባሕደጎ፣ ካብ ርእሱ ውረዱ፣ ካብ ርእሱ ውረዱ። ንሱ እውን ይስርሐሉ፣ ዘጋጠሞ እዩ ከዓ፣ እንታይ ኢላ እሞ ክገብር? ዝፀዓረሉ ቲክቶክ ኣካውንቱ ተዓፂዎ እዩ በኺዩ። ፈትዮ ኣይኮነን። እናስ ብዙሕ ክንዲ ዘይዝኣክልስ ሙጭጭ ኣይንበሎ፣ ካብ ርእሱ ንውረድ ይኣኽለኩም ዝደሊ ኣሕዋት። ሕዚ ከዓ እስኪ ናይ መርዓ ጉዳይ እዩ እኒኦ ኣብዚ። ናብ መርዓ ክትኸድ ከለኻ ዘጋጥሙኻ ማሕለኻታት ሓደ እዩ። እስኪ ንረኣዮ ዝሓውና እንታይ ከም ዘጋጠሞ። ዋይ፣ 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 ዋይ። ኣታ እዚ ኩሉ ማሕለኻ፣ እዚ ኩሉ ከይተንሸራተተ፣ እዚ ኩሉ ጭቃ ከይድዎ ሲ፣ ኣብዛ መጨረሻ ምስ በጽሐ ክምብል። ብጣዕሚ እዩ ዘሕዝን፣ ብጣዕሚ እዩ ዘሕዝን ቤተሰብ። ናይ መርዓ ጣጣ ማለት እዩ። ናይ መርዓ ጣጣ እዙይን ወዲ እዙይን ወሳሲኽካ ማለት እዩ። ካልኦት ዓይነት ጣጣታት እውን ኣለዉ። ኣብ እዋን ክረምቲ፣ ኣብ እዋን ጭቃ ከዓ ትርእይዋ ኣለኹም። ከምዚኣ ኣብ መንገዲ እንጀራኻ ይወድቕ ናብ ጭቃ፣ ትበላሾ ንባዕልኻ ጨርቅኻ። ብዓብይኡ ከዓ እቲ ሒዝካዮ ዝነበርካ እንጀራ ትሕጃ ማለት እዩ፣ ይወድቕ፣ ይበላሸወካ ማለት እዩ። ሕዚ ኸስክን ንቐጽል። እስኪ ንእሽተይ ፍትሕ በል፣ ንእሽተይ እስኪ። Slide on the pimp gang with my pinky ring. Lot of game, lot of bitches in the ice chain. Why you claim that you rich? That's a false claim. I be straight to the whip, no baggage claim. Whole lot of styles, can't even pronounce the name. You ain't got no style, see you on my Instagram. I be rocking it like it's fresh out the pan. Only when I'm taking pics, I'm the middleman. Man, yes. ዝሓውና እንታይ እዩ? ከመይ ዓይነት ኣካይዳ እዩ ዝኸይድ ዘሎ? ባይዘወይ ኣነ ነዚ ሓውና ኣካያይዱ ምናምን ኣይኮነ ኣገሪሙኒ። ኣቱም ኣብ መኪና ኮይንኩም ዝቐረፅኩሞ ሰባት ግን ማለት እዩ። ናይ ብሓቂ እየ ዝብለኩም ኣለኹ፣ ብስርኹም ዘይትፀድቁ። ዋ፣ ግደፉ እባ፣ ናይ ሰብ ናፅነት እባ ኣይትግፈፉ፣ ግደፉ፣ ከም ደስ ዝበሎ ይኺድ። ዋ። እንታይ ኢኹም ትብሉና ኣለኹም ሕዚ? እዚ ምንም ናትኩም ድምፂ ምንም ኣይንሰምዕን ዘለና፣ ናቱ ኣካይዳ ግን ትትርውዎ ኣለኹም። ሕደጉ፣ ሕደጉ። ከምዚ ዓይነት ሰባት። እስኪ ሕዚ ከዓ ዕንዱ፣ ዕንዱ እንታይ ከም ዝኾነ ኣይፈልጥን፣ ግን በቃ ሓፍ ኮፍ እዩ ዝብል ዘሎ። ክዓብድ ድዩ? ኦርታ እዩ ደልዩ? ንዓና ከስሕቕ ድዩ? ኣይፈልጥን። እስኪ ንረኣዮ እቲ ቪድዮ። ኣቶ ኣልማዚነይ ማዕረይ፣ ኣልማዚነይ ማዕረይ፣ መን እየ ዝሓቶ? መን እየ ዝሓቶ? ኣልማዚነይ ማዕረይ፣ እንታይ ኢኺ ኮንክሉ? እንታይ ክተፍየኒ? እንታይ ክተፍየኒ? ኣልማዚነይ ማዕረይ፣ እንታይ ክተፍየኒ? ሓንቲ ጓል ኣነ ዶ በቃ በዚኣ እንተቐፂሉማ ያው ኣብ ፅርግያ ክንራኸባ ኢና። ሕዚ ተቐፂዑ ድዩ ዝኾነ ኣሎ? ኣብቲ ቲክቶክ ኣብቲ ላይቭ ዶ ተቐፂዑ ይኸውን? ከምኡ ድዩ ዝመስል ቤተሰብ? ለማንኛውም ዕድል ኩሉ ግዜ ንዓና የስሕቐና የዝናንየና፣ ሓደ ሓደ ግዜ ከዓ የናድደና። በቃ ብዙሕ ዓይነት ሰብ ብዙሕ ዓይነት ካራክተር እዩ ዝኸውን ዘሎ። ኣብዚ ግን ኣነ ያው ምንም ክገልፁለይ ዝኽእሉ ቃላት እየ ስኢነ ዘለኹ። እስኪ ሕዚ ከዓ ዲቁ ዝብለና ነገር እኒአዎ። ዲቁ ትፈልጥዎ ኢኹም መቸም፣ ሎምቕነ ኣብዚ ሶሻል ሚድያ ብጣዕሚ መዘራረቢ ሰብ እዩ ኮይኑ ዘሎ። ንርኣዮ እስኪ። ሓንቲ ጓልሲ ጎቢዘ ኢላ ከምዚ ዓይነት ንብሎ ዘለና ዓይነት ሰብ ግዲ ሓዲርዋ ኮይኑ፣ ኣብ ኤርትራ ረጂ ቤት ነይሩ ስፑኞ ዘለዎ ዝበሃል ማለት እዩ። ሕጂ ረጂ ቤት፣ ረጂ ቤት ክበሃል ሰሚዓ ይብል። ኣብ ዓድና ኣይነበረን፣ ሓቂ ዶ? ረጂ ቤት ሰሚዓ ጓል ናብ ድኳን ከይዳ፣ ገና እኮ ይወፃን ዘሎ። ግን ዕድሚኣ ኣኺሉ ከማ ዝመሰለት ግዲ ክንድኣ ዝኸውን ኣምፂኣ፣ ረጂ ቤት ክትገዝእ ከይዳ ይበሃል። ረጂ ቤት ኣለካ ኢላቶ። እንዳሓፈረት እያ ከምኡ ኢላቶ። መቸም ካብ ገጠር ምስ ከይዳ ሕፍረት ኣይተርፍን እዩ። እወ ኢልዋ። ሕጂ ንእሽቶ ሃበኒ ኢላቶ። እሞ ኤስ እዚኣ ኢሉ ተሃበቶ ትዕቅኖ፣ ተሃበቶ ትዕቅኖ። ንመን ዲኺ ደሊኽዮ ኢልዋ። ከምዚ ርኢ ቢልዋስ ከምዚ ጌራ ትዕቅኖ የብላን ግን ትባ መጨረሻ ንዓ ኢላቶ። እሞ እንተ ሃብተይ ናይ ፈፀጋ ዘይብልና ኢልዋ ይበሃል። ንዓኻታትኩም ዘይኮነ ፈፀጋ እዩ ዘለኩም። ስለዚ ናይ ፈፀጋ ረጂ ቤት የለን። ረጂ ቤት ማለት ተረዲእኩም ዶ ቤተሰብ? ሮጆ እዩ ዝብል ዘሎ እና ናብዚ ሸያጢ ከይዳ ምንም ዘይብላ ሃለወት ዘይወጠትና ሃለወት ከይዳ ሲ ናይ ፈፀጋ የብለይን ኢሉ ሰዲድዋ እዩ ዝብለና ዘሎ። ዲኮ ኩሉ ግዜ መስሓቂ ነገራቱ ምምፃእ ኣየቋረፀን ዘሎ። ሕዚ እውን እናቐፀለ እዩ። ቤተሰብ ያው ናይ ሎማዓንቲ ፕሮግራምና በዚ ዛዚምና ኣለና። ቤተሰብ እንድሕር እዚ ምድላው ተተመቺኩም ላይክ እና ሳብስክራይብ እናገበርኩም ኣበረታትዑኒ። ኣነ እውን ምድላው ክቐፅል ማለት እዩ። ዘለኩም ድማ ዘለኩም ርእይቶ ድማ ኣብ ኮሜንት ሴክሽን ኣቐምጡለይ። ንዝነበረና ፃንሒት ብጣዕሚ እየ ዘመስግን። ክሳብ መጨረሻ ስለ ዝተኸታተልኩም እውን ብጣዕሚ እየ ዘመስግን። ቻው።